ሰላም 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 ክቡራት ተኸታተልቲ ቴክ ኣፕ ቻናል ኣብ ዩትዩብ፣ ንሎማዓንቲ ሒዘልኩም ቀሪበ ዘለኹ ኣርእስቲ ማለት እዩ፣ ፌስቡክና ወይ ሃክ ተገይርና ወይ ድማ ኣብ ካሊእ ኮምፒውተር ሎግኢን ገይርና ወይ ንጥቀም ነይርና ሎግኣውት ከይበልና ወፂና፣ ዋላ ኣብ ስልኪ ክኸውን ይኽእል እዩ፣ ብናይ ካሊእ ሰብ ተጠቒምና ሎግኣውት ከይበልና ወፂና ረሲዕናዮ ወይ ብዝኾነ ምኽንያት ተኸይድና እቲ ካሊእ ሰብ ክጥቀመሉ ይኽእል እዩ ማለት እዩ። በቲ ናይና ኣካውንት ገይሩ ዝኾነ ነገር ክገብር ይኽእል እዩ እና ይጥቀመሉ እውን ክህሉ ይኽእል እዩ። ከመይ ጌርና ንፈልጦ ሓደ፣ እንተፈሊጥናዮ ሎግኢን ገይሩ ዝጥቀም ካሊእ ሰብ ተሃልዩ ኸ ከመይ ጌርና ነውፅኦና ከመይ ጌርና ከይጥቀም ንገብሮ ዝብል ሒዘልኩም ቀሪበ ኣለኹ። ትከታተሉኒ ብትሕትና ይላቦ። ሕጂ ተኸተሉኒ ዳይ። መጀመርያ ኣብዘን ናይ ይኸውን ምልክት ዝነዋ ብላዕሊ እዚኣ ሰለስተ ጨረር ነገር፣ ሰለስተ ይኸውን ምልክት ነገር ዝነዋ ኣብኣ ንጸቅጥ። ብምቕጻል ንታሕቲ ንወርድ እሞ ሴቲንግ ዝብል ንደሊ። ሴቲንግ ዝብል ንኣቱ። ካብኡ ብምቕጻል ድማ ሴኩሪቲ ኤንድ ሎግኢን ዝብል እኒሄ፣ ኣብኡ ንእቶ። ኣብዚ ምን እንታይ የርእየና ኣለ? Where you are logged in ዝብል እኒሄ። ኣብዚ ስልክታት ነገር ዘለዎ ሲ ሞር ንበሎምና ኩሎም ኣብኡ ዘለዉ ዝጥቀሙ ስልክታት ይኹኑ ኮምፒውተራት እና ካልኦት ነገራት ናይና ፌስቡክ ዝጥቀምሎም ነገራት የርእየና እዩ። ኣበይ ዓዲ ኮይኖም፣ ብምንታይ ስልኪ፣ መዓዝ ዝብል ኩሉ ነገር የርእየና እዩ። እታ መጀመርያ ዝኒሃ ሕጂ ኣነ ሎግኢን ገይረ ዝጥቀመላ ዘለኹ እዩ። ካብኡ ንታሕቲ ዘለዉ ግን ናተይ ክኾኑ ይኽእሉ፣ ካሊእ ሰብ እውን ሎግኢን ገይሩ ዝጥቀመሎም ዘሎ ክኾኑ ይኽእሉ እዮም፣ ኣይፍለጥን። ግን መዓልቶምና ኩሉ ነገር የርእየና። ኢንፎርሜሽን ኣብዚ እኒሄኩም፣ ኦፔራ ተኮይኑ ኦፔራ፣ ክሮም ተኮይኑ ክሮም፣ መሰንጀር ተኮይኑ መሰንጀር፣ ብክንድዚ ክንድዚ መዓልቱ ሙሉእ ኢንፎርሜሽን እኒሄዎ። ስለዚ ሕዚ ሓደ ንፈልጦ ተሃልዩ፣ ኤግዛምፕል ንኣብነት ማለት እዩ፣ ሓደ ንፈልጦ ተሃልዩ ኣብ ካሊእ፣ ሕዚ ብናይ ካሊእ ሰብ ጌርና ንጥቀም ተጌርና እሞ ሎግኣውት ዘይበልና ወፂና እሞ ንፈልጣ ተኮይና እታ ስልኪ ኣብዛ ጎኒ እኒሃ ጨረር ሰለስተ ነጥቢ ነጥቢ ዝንዋ ንሰን ንኽእል እሞ ሎግኣውት ዝብል እኒሃ። ሎግኣውት እኒሃ፣ ሎግኣውት ተኢልናዮ ንኡ የውፅኦ ኣለ ማለት እዩ። ወዲእና ኣለና እዚኣ። ግን ሎግኣውት ጌርናዮ እውን ንሱ ዩዘርኔምና ፓስወርድና ፈሊጡ ዝኣተዎ ተኮይኑ ግን ሎግኣውት ተኢልናዮ እውን እንደገና መሊሱ ክኣቱ ስለ ዝኾነ እንታይ ክንገብር ዘለና ዝብል ቀጻሊ ከርእየኩም። እሺ፣ መጀመርያ ንኩሎም ዘይንፈልጦም እንተኮይንና ግን ሎግኣውት ኦል ሴሽንስ ዝብል እኒኣ ታሕቲ እኒኣ ንጸቕጣ። ንኩሎም ከውፀልና እዩ። ግን ካብኣቶም ዝፈልጥዎ ዩዘርኔምናና ፓስወርድና ዝፈልጥዎ ተኮይኖም መሊሶም ምእታዎም ስለ ዘይተርፎም ባክ በሉ ሓደ ሻብና ንድሕሪት ተመልሱ። ቼንጅ ፓስዋርድ ዝብል እኒኣ ትነኽኡ። ቼንጅ ፓስዋርድ እኒኣ ሕዚ ቅድም እቶም ዝኣተዉ ሎግኣውት ጌርና የብልና ንፈልጦም ተኮይኖም ተወሰኑ ተኮይኖም እና ሰሌክት እናገበርና ሎግኣውት ንብሎም። ከረንት ፓስዋርድ ትብል እኒኣ። እታ ዝነበረት ፓስዋርድና ነእትዋ። እታ ዝነበረት ፓስዋርድ ነእትዋ። ቀጺልና ኒው ፓስዋርድ፣ እንደገና ኒው ፓስዋርድ። ካብኡ ሴቭ ቼንጅስ ንብሎ። እቶም ኣትዮም ዝነበሩ ኣውፂናዮም ኣለና። ንኸይኣትዉ ደጊሞም ፓስዋርድ ዋላ ዩዘርኔም ዝፈልጥዎ ተነይሮም ከዓ ንኸይኣትዉ ፓስዋርድ ቀይርና ኣለና። ስለዚ ካብ ሃክ ርሒቕና ኣለና ማለት እዩ። ስለዚ ሃክ ተገይርና ተነይርና ሕጂ ኣውፂናዮም ኣለና። ማንም ሰብ ክኣቱ ኣይኽእልን። እና ተተመቺኩም ንኻልኦት እውን ሃክ ተገበሩ ወይ ብኻሊእ ሰብ ዝጥቀሙ ፓስዋርዶም ዩዘርኔሞም ዝፈልጦም ሰብ ተሃልዩ ሼር ብምግባር ንኻሊእ ሰብ ንክባፃሕ ግበሩ። ወደሓንኩም። ባይ ባይ።